መብዛሕትኡ ተባዕታይ ክድዓት ወይ ፈረንጂ ቺቲንግ ዝብልዎ ቃል ክሰምዕ ከሎ ኣእምሮኡ ቀጥታ ናብ ኣካላዊ ርክብ ወይ ድማ ፊዚካል ኢንተርኮርስ ጥራይ እዩ ዝምርሽ። ሓንቲ ጓል ምስ ካሊእ ወዲ ብኣካል ተራኺባ ንዓኻ ጥራይ እውን ዘላ ኮይኑ ይስምዓካ ይኸውን። ነገር ግን እቲ ሓቂ ካብኡ ፍጹም ዝረሓቐ እዩ። ክድዓት ማለት ኣካላዊ ርክብ ጥራይ ኣይኮነን። ካብኡ ዝረቓቐን ንሓደ ዝምድና ብውሽጡ በሊዑ ዘዕንዎ ስውር ናይ ስምዒት ክድዓት ኣሎ። ንስኻ ከም በዓል ርእሰ ምትእምማን ዘለዎ በሊሕን ልዑል ዋጋ ዘለዎ ንቑሕ ወዲ ወይ ድማ ሃይ ቫልዩ ማን እታ እትፈትዋ ጓል ወይ እታ ኣብ ህይወትካ ዘላ ጓል ኣንስተይቲ እምንቲ ምዃናን ዘይምዃናን ክትምዝን ዘለካ በቲ ብኣፋ እትነግረካ ቃላት ዘይኮነስ ምስ ካልኦት ሰብኡት ብዘለዋ ናይ ስውር ርክባት ዶባት እዮም። ነዞም ሕግታት እዚኦም እንተዘይፈሊጥካዮም ብዘይፍላጥካ ኣብ ውሽጢ ዓብዪ ናይ ጥልመት መጻወድያ ክትኣቱ ትኽእል ኢኻ። ሎሚ ነቶም ኣብ ዝተጠቒሶም ዘለዉ 4 ዓበይቲ ሰብኡት መብዛሕትኡ ግዜ ብቐሊሉ ዝሓልፍዎም ግን ድማ መሰረታዊ ናይ ክድዓት መንገድታት ብዓሚቕ ስነ-ልበናዊ ትንተናን ብሰፊሕ ተግባራዊ ኣብነታትን ክንዝትየሎም ኢና። እዚ ፍልጠት እዚ ንኹሉ ናይ ዝምድናታት ካረኣያ ፍጹም ክቕይሮ እዩ። ቀዳማይ ንኻልእ ወዲ ፍሉይ ኣቃልቦ ምሃብ። እቲ ቀዳማይ መሰረታዊ ነጥቢ እዩ። ሓንቲ ጓል ምሳኻ እናሃለወት ንስኻ ናታ በዓል ዋና እናሃለኻ ንኻልእ ወዲ ተባዕታይ ካብ መጠን ላዕሊ ፍሉይ ኣቃልቦ ወይ ድማ ኣቴንሽን ትህብ እንተደኣ ኮይና እዚ ብሕገ ስነ-ልቦና ክድዓት ወይ ድማ ቺቲንግ እዩ። ደቂ ኣንስትዮ ብተፈጥሮአን ኣቃልቦ ይፈትዋ እየን። ነገር ግን እቲ ዝዓበየ ምስጢር ሓንቲ ጓል እቲ ዝበለጸ ክቡርን ስምዒታውን ኣቃልቦኣ ንመን እያ ትህብ ዘላ ዝብል እዩ። ኣብዚ ናይ ሶሻል ሚድያ ዘመን እዚ ጉዳይ እዚ ብሰፊሑ ይረአ ኣሎ። ንኣብነት ኣብ ኢንስታግራም ወይ ቲክቶክ ናይ ካልእ ወዲ ቪድዮታትን ስእልታትን ቀጻሊ እናተዓዘበት ፍሉይ ኮመንት ክትጽሕፍ ከላ ወይ ድማ ምስ ሓደ ተራ ዓርከ እዩ ትብሎ ወዲ ንነዊሕ ሰዓታት ብዛዕባ ውልቃዊ ህይወታ ክትዕልልን ንዓኻ ዘይነገረትካ ምስጢር ንዕኡ ክትነግሮ ከላ ኣቃልቦ ወይ ድማ ኣቴንሽን ማለት ናይ ሓንቲ ጓል ውሽጣዊ ጸዓት ወይ ድማ ኢነርጂ ማለት እዩ። ነዚ ጸዓት እዚ ካባኻ ወጻኢ ንኻልእ ወዲ ክተኸፍሎ ከላ ካብቲ ናትኩም ዝምድና እናቐነሰት ንኻልእ ትሃንጸላ ማለት እዩ። ሓደ ተራ ወዲ ኦኬ ተራ ዕላል እዩ ኣዕሩኽ እዮም ኢሉ ክሓልፎ ይኽእል እዩ። እቲ ንቑሕ ወዲ ግን ይርዮ እዩ። እዚ ዓይነት ባህሪ ናይቲ ዝምድና መጻኢ ዘበላሹ ናይ መጀመርታ ደረጃ ክድዓት ምዃኑ ይርዳእ። ካልኣይ ንኻልእ ወዲ ተስፋ ምሃብ ወይ ዕድል ከም ዘለዎ ምምሳል። እዚ እቲ ዝረቓቐን ብዙሓት ደቂ ኣንስትዮ ኣነ እኮ ምንም ኣይገበርኩን ኢለን ዝከላኸላሉ ዞባ እዩ። ሓንቲ ጓል ንሓደ ካሊእ ወዲ ኣብ ቅድሚያ ክመጽእ ከሎ ክሓታ ከሎ ወይ ናይ ፍቕሪ ስምዒት ከርእያ ከሎ ንሳ ግን ፍጹም ዝተዓጽወ ደብ ወይ ድማ ባውንድሪ ካብ ምግባር ክትቁጠብ ከላ እዚ ዓብዪ ክድዓት እዩ። ንሳ ብኣፋ ኣነ እኮ ንዓኻ ጥራይ እየ ዝፈቱ ክትብለካ ትኽእል እያ። ነገር ግን ምስ ካሊእ ወዲ ክትራኸብ ከላ ቃና ዘረባኣ ልስሉስ እንተገይራቶ ንሱ ክምነያ ከሎ ስቕ ኢላ ብፍሽኽታ እንተኣስተናጊዳቶ ወይ ድማ ሒደት ዕድል ወይ ድማ ቻንስ ከም ዘለዎ ገይራ ተስፋ እንተስኒቓቶ ንሳ ንዓኻ ትጠልመካ ኣላ። ደቂ ኣንስትዮ ንቑሕ ደብ ገብራ ከለዋ ሓደ ወዲ ክቀርበን ከሎ ኣነ ፍቃረለኒ ወይ ሓዳረለኒ ብምባል ፍጹም ናይ ሓፂር ቃል ይቕምጣ። እታ ነዚ ዕድል ክፉት ትገብር ጓል ግን ብውሽጣ ካሊእ ኣማራፂ ወይ ድማ ኦፕሽን ትደሊ ከም ዘላ እዩ ዘርእየካ። ንስኻ ከም በዓል ርእሰ ምትእምማን ዘለዎ ወዲ እታ ምሳኻ ዘላ ጓል ኣብ ቅድሚ ካልኦት ሰብኡት ዘለዋ ናይ ዶብ ጽንዓት ክትዕዘብ ኣለካ። ሳልሳይ ብዘይ ፍቓድካ ወይ ብምስጢር ገንዘብን ህያባትን ምቕባል። ሓንቲ ጓል ካብ ካልእ ወዲ ተባዕታይ ዝኾነ ዓይነት ገንዘብ ክቡር ህያባት ወይ ድማ ጊፍትስ ወይ ናይ መዘናግዒ ዕድመታት ብምስጢር ክትቅበል ከላ እዚ ፍጹም ናይ ተኣማንነት ምግሃስ እዩ። ኣብ ዓለም ስነ ልቦና ደቂ ተባዕትዮ ሓደ ወዲ ንሓንቲ ጓል ህያብ ክህባ ከሎ ወይ ገንዘብ ክሰደላ ከሎ ብነፃ ኣይኮነን ዝገብሮ። ወዲ ሰብ ብባህሪኡ ወፍሪ ወይ ድማ ኢንቨስትመንት ክገብር ከሎ ምላሽ ይጽበ እዩ። ንሳ ድማ ነዚ ነገር እዚ ብምስጢር ንዓኻ ከይነገረትካ ክትቅበሎ ከላ
ነቲ ናይ ተኻሊ ወዲ ድሌትን ተንኮልን ፍቓደኛ ትኸውነላ ማለት እዩ። ተራ ህያብ እኮ እዩ እንታይ ጸገም ኣለዎ ዝብል ምስ ፈጽም ተቐባልነት የብሉን። ምስጢር ዘለዎ ቦታ ኩሉ ክድዓት ኣለዎ። እታ ሓቀኛን እምንትን ጓል ካብ ካሊ ወዲ ዝመጻ ህያብ ንዓኻ ከይነገረትካ ይትሕብኦን እያ ወይ ድማ ብኽብሪ ትነጽጎ እያ። ራብዓይ ክድዓት ማለት ኣካላዊ ርክብ ጥራይ ኣይኮነን። እዚ እቲ ናይዚ ቪድዮ ማእኸላይ መልእኽቲ እዩ። ሓንቲ ጓል ግዜኣን ኣቃልቦኣን ወይ ድማ ታይም ኤን ኣቴንሽን ንኻሊ ወዲ ክትህብ ከላ እቲ መስመር ተሰጊሩ እዩ። ብዙሓት ሰብኡት እታ ጓል ምስ ካሊ ወዲ ብቴክስት እናሓደረትን እናዕለለትን ከላ ኣይፋልን ብኣካል እኳ ይተራኸቡን ኢሎም ነብሶም ከታሊፍቱን እዮም። ነገር ግን ስምዒታዊ ክድዓት ወይ ድማ ኢሞሽናል ቺቲንግ ካብቲ ኣካላዊ ክድዓት ንላዕሊ ንሓደ ዝምድና መርዛም እዩ። ሓንቲ ጓል ልባን ኣእምሮኣን ምስ ካሊ ወዲ ክኸውን ከሎ ምሳኻ ዘላቶ ኣካላ ተራ ባዶ ጨርቂ እዩ ዝኸውን። ስለዚ ሓንቲ ጓል ግዜኣ ናይ ለይቲ ዕላላታ ውሽጣዊ ፍሽኽታኣን ምስጢራን ንኻሊ ወዲ ክትህብ ከላ ንሳ ብምሉእ ትርጉሙ ክድዓት እያ ትገብር ዘላ። ነዚ ክትፈልጦ ከለኻ ኢኻ ነፍስኻ ካብ ምትላል ክተውፃእ ትኽእል። ከም ወዲ ተባዕታይ ኣብ ሓደ ዝምድና ክትኣቱ ከለኻ እቲ ዝዓበየ ክብረትካ ተኣማንነት ወይ ድማ ሎያሊቲ እዩ። ሓንቲ ጓል ብዓፋ እሙን እየ ስለ ዝበለቶ ጥራይ ኣሚኑ ዝድቅስ ወዲ ሓደ መዓልቲ ተበላሽዩ ዝበራበር። ነዞም ኣብዚ ዝተዓዘብናዮም 4 ናይ ክድዓት መንገድታት ቀዲምኻ ምፍላጥ ኣብ ዝምድናኻ ዘለካ ናይ መራሕነትን ብልሓትን ደረጃ ይዕብዮ። ሓቀኛ ርክብ ብምትእምማንን ንጹር ብዝኾነ ደባትን ወይ ድማ ባውንድሪስ እዩ ዝህነጽ። እታ ንዓኻ ጥራይ ትግበአካ ጓል ግዜኣ ኣቃልቦኣ ልባን ህያባታን ካባኻ ወፃኢ ንኻሊ ወዲ ክፍቶ ይትገብርን እያ። ካብዞም 4 ናይ ክድዓት መንገድታት ንዓኻትኩም ብዝበለጸ ዝሰንበደኩም ወይ ኣብ ህይወትኩም ዘጋጠመኩም ነጥቢ ኣየና እዩ? ሓሳብኩምን ተመክሮኹምን ኣብ ናይ ኮመንት ሳንዱቕ ጽሓፉለይ ብሓባር ክንዛተየሉ። እዚ ትሕዝቶ እዚ ጠቓሚ ኮይኑ ተረኺብኩምዎ ነቲ ናይ ላይክ ምልክት ምጽቃጥ ንኻልኦት ኣሕዋትና እውን ክበጽሕ ሓግዙ። ከምዚኦም ዝበሉ ንቕሓትካ ዝውስኹ ስነልበናዊ ትንተናታትን ናይ ህይወት ምኽርታትን ቀጻሊ ንኽበጽሐካ ድማ ቻናልና ገዛና ሰብስክራይብ ምግባር ኣይትረስዑ። ክሳብ በቲ ዝቕጽል መሳጥ ቪድዮ ብሰላም እንራኸብ። ንቕሓትኩም ይዕበ፣ ርእሰ ምትእምማንኩም ይንገስ። ሰላም።